ጠብዓን ከምዚ ዝበልኩሞ ሸይኽና፣ እቲ ነብሲ ምብርታዕ እዩ ዝደሊ። እንድሕር ኣበራቲዕካዮ፣ እንድሕር ደኣ ሓገዝቲ ርእዩ፣ ድቃዳደሙ ሰባት ምስኡ እንድሕር ደኣ ርእዩ፣ እዚ ሰብ እዚ እሞ ኣነ ጉዲለ እየ ደለኹ ኢሉ የበራትዓ ነዛ ነብሱ ማለት እዩ። ላኪን እዚ ዓመል እዚ ንገብሮ፣ ስያም ይኹን፣ ሰላት ይኹን፣ ሰደቓ ይኹን፣ ዘካት ይኹን፣ ኩሉ ዝትግበር ኣብ ረቢ ስብሓነሁ ወተዓላ ተቐባልነት ንኽህልዎ ሓደ መእሰሪ ኣለዎ። እዚ መእሰሪ እዚ እንድሕር ደኣ ትኽክል ኮይኑ፣ ኣብ ረቢ ስብሓነሁ ወተዓላ እትትግብሮ ተግባር ኩሉ እንታይ ይኸውን? ጽሩይ ይኸውን፣ ተቐባልነት ይህልዎ። እኳ ደኣ ንስኻ እንታ ሓሰናት ሒዝካ ትመጽእ ደለኻ፣ ትሰግድ፣ ትጸውም፣ ሰደቓ ትገብር፣ ዘካት ትገብር፣ ካልእ ካልእ ዓመል ትገብር ደለኻ ደይኮነሲ፣ ወላ እውን እቶም ማዕስያ ሒዞም ድመጹ፣ እንድሕር ደኣ እዛ መእሰሪት ሒዞማ እንድሕር ደኣ መጺኦም፣ እዞም ሰባት እዚኣቶም ኣብ ረቢ ስብሓነሁ ወተዓላ ነጃ ይወጹ ካብቲ ናሩ ጀሃነም ገይርዎ ዘሎ ረብና ስብሓነሁ ወተዓላ። ንሱ ድማ እንታይ እዩ? ኣላህ ጀለ ወዓላ ነዚ ሰማይ ይኹን፣ ነዚ መሬት ይኹን፣ ነዚ ባሕሪ ይኹን፣ ጎቦታት ይኹን፣ እዚ ፍጥረት ኩሉ፣ መላኢካ፣ ኣጅናን፣ ደቂ ሰባት፣ እንስሳታት፣ ንፈልጦ ደይንፈልጦ ኩሉ ፈጢርዎ ደሎ ነዛ ቃል እዚኣ እዩ ፈጢርዋ ደሎ ኣላህ ስብሓነሁ ወተዓላ። ንሳ ድማ እንታይ እያ? ላኢላሃ ኢላላህ። እዛ ተውሒድ እዚኣ እንድሕር ደኣ ኣላ ኮይና ኣብ ልቢ ናይ ሓደ ሙእሚን፣ ናይ ሓደ ፍጡር እንድሕር ደኣ ኣላ ኮይና፣ ሰማይን መሬትን ብምሉኡ፣ ኣብአን ደሎ፣ ኣብ ባሕሪ ደሎ፣ ኣብ ኩሉ ፍጥረት ደሎ፣ እዚ ልቡ ሒዝዎ ዘሎ ነዛ ተውሒድ እዚኣ፣ ንሳ ትኸብድ ካብዚ ኩሉ ፍጥረት እዚ ማለት እዩ። ሊዛሊክ ቅድሚ ናብቲ ዓመል ናትና ምርኣይ፣ እንታይ ንሰርሕ ኣለና ምባል፣ እዘን ተግባር እዚኣተን ወይ ድማ ነዚ ኢማን እዚ ክሳብ ክንዲ ምንታይ ትኽክል ምዃኑ ኣብ ልብና ክንርኢ ይግብኣና ማለት እዩ። ተውሒድና ትኽክል ኣሎ፣ ተግባር ናትና ኩሉ ረቢ ስብሓነሁ ወተዓላ ክቕበለልና እዩ። ተውሒድና ጉድለት እንድሕር ኣለዎ ንጠንቀቕ። ንምንታይ? ኩሉ ትሰርሖ ዘለኻ ጉድለት ስለ ዘለዎ። ሊዛሊካ ረብና ስብሓነሁ ወተዓላ እንታይ ኢሉ? ወቀዲምና ኢላ ማ ዓሚሉ ሚን ዓመል ፈጀዓልናሁ ሃባኣን መንሱራ። ስብሓነላህ። እዞም ሰባት እዚኣቶም ዝጽዕሩ ዝነበሩ፣ ሰደቓ ዝገብሩ ዝነበሩ፣ ዝህቡ፣ እኳ ደኣ ጠዋፍ ይገብሩ ነይሮም፣ ሓጅ ይገብሩ ነይሮም። ኩሉ እዚ ግን እንታይ ኣይነበሮምን? ተውሒድ ኻልስ ሊላህ ኣይኮነን ነይሩ። እንታይ ደኣ ሕውስዋስ ነይርዎ ምስቲ ዓመል ናቶም። ወሊዛሊክ እንታይ ኢሉ ረቢ ስብሓነሁ ወተዓላ? ፈጀዓልናሁ ሃባኣን መንሱራ። ከምዚ ዝበንን ትኪ ከምኡ ገይርዎ ረብና ስብሓነሁ ወተዓላ። ከምዚ ዝበንን ሓመድ ከምኡ ገይርዎ ረብና ስብሓነሁ ወተዓላ። ወሊዛሊክ ነቢ ዓለይሂ ሰላቱ ወሰላም ቅድሚ እስልምና ነይሩ ሓደ ሰብኣይ፣ ቅድሚ እስልምና ሰደቓ ደብዝሕ ሰብ ነይሩ። ኩሉ ሻዕ ሓሪዱ መሳኪን እዩ ደብልዕ ነይሩ። ኣቦ መሳኪን እዩ ነይሩ እዚ ሰብኣይ እዚ። ሕጂ ንእሙና ዓኢሻ ረዲየላሁ ዓንሃ ወኣርዳሃ መጺኣ ኢላቶም ነቢ ዓለይሂ ሰላቱ ወሰላም፣ ያ ረሱለላህ፣ እዚ ሰብኣይ እዚ ዝገብሮ ዝነበረ ቅድሚ እስልምናሲ ይጠቕሞ ዶ ብረቢ ኢሎማ። እንታይ ኢሎማ ነቢ ዓለይሂ ሰላቱ ወሰላም? ላ ያ ብንተ ሰዲቅ ኢሎማ፣ ኣይጠቕሞን እዩ። ንምንታይ ኢሎማ? ሊኣነሁ ኢሎማ ነቢ ዓለይሂ ሰላቱ ወሰላም፣ ማ ካነ የቁሉ የውመን ረቢ እግፊር ሊ ኸጢአቲ የውመ ዲን። ንጎይታይስ ኣንታ ጎይታይ ንስኻ ኢኻ ሓደ፣ ንስኻ ኢኻ ትغፍር፣ ድሰርሖ ንዓኻ እየ ድሰርሕ፣ ንዓኻ እየ ድውሕድ፣ ንስኻ ኢኻ ፈጣሪ መሬትን ሰማይን፣ ንዓኻ ጥራሕ እዩ ዝግባእ እቲ ዒባዳ፣ እቲ ዘንቢ ናተይ غፍረለይ ኢሉ ንረቢ ስብሓነሁ ወተዓላ ስለ ዘይልምን ዝነበረ፣ እቲ ዝገብሮ ዝነበረ ኣብ ኣዱንያ ኸይር ናቱ ሂብዎ እዩ፣ ኣብ ኣኼራ ግን ዝጠቕሞ ነገር የብሉን ኢሎም ኣነቢ ዓለይሂ ሰላቱ ወሰላም መሊሶም።